ሰላማት ባርያ። መዓልካ ሓወይ። ትሰምዓኒ ኣለኻ ዶ? ፈሊጥካኒ ኣለኻ? እዋእ፣ መን ድየ? ስማዕ እንዶ ባርችቹ፣ ኣካይዳ ኢሳያስ ልዕሊ ማንም ባርያ ይፈልጦ ነይሩ ዝበሃል ሓቂ ድዩ? እወ ሓቂ ጭቡጥ ዘይፍኖ። ስለዚ ኢኻ ንህዝቢ ኤርትራ። ለዋህ ኤሪትራዊ ዘረባይ ስምዓኒ፣ ዓፍራ ከይትረግጽ መሲሉካ እምኒ። ዝበልካዮ ማለት እዩ። እወ። ኤርትራ ብኢሳያስ ክትምራሕ ክትጅምር ከላ፣ ቀዳማይ ኣብ ኣእምሮኻ እንታይ ተሳኢሉ? ራዕድን ሽበራን፣ ዕርቃን ጥሜት ጽምኢ፣ ስደትን መከራን። ኣብዚ ሕጂ እዋን ኤርትራዊ እንታይ ድዩ? ስደተኛ። መኣስ ንሱ ጥራይ ባርቹ፣ ስደት ዘስዓቦ ሞትን ስቓይን ከኣ እምበር። ዋይ ኣነ፣ ኣነ፣ ኣነ ኤሪትራዊ። ህዝቢ ኤርትራ ናብ ስደት ምስ ወሓዘ እንታይ ተሰሚዑካ? ገለ ካብ ምስጢራት ወዲ ኣፎም እስኪ ንገረና። ኣብ ርእሰ ውሳነ ናይ ኤሪትራ ዘይኣምን። ህዝቢ ኤርትራኸ? ደላይ ሰላም፣ ደላይ ናጽነት። እዚ ኩሉ ስደት፣ ስቓይ፣ ሞት፣ መወዳእትኡ እንታይ ዝኸውን ይመስለካ? ድሕሪ ስቓይ፣ ድሕሪ እዚ ጸበባ፣ እሾኽ ክምሖ እዩ ክትከል ዕምባባ። ድሕሪ ዓዛብ፣ ድሕሪ እዚ ኩሉ ጸገም፣ ክርዳድ ከልግስ ካብ ስርናይ ካብ ስገም። ኣሜን፣ ኣሜን ባርቹ፣ ከም ኣፍካ ግበረልና። ኣብዚ ሕጂ እዋን ኤርትራውያን ገሊና ደለይቲ ፍትሒ፣ ገሊኦም ህግደፍ፣ ሃይማኖታውያን፣ ኣውራጃውያን ዝኣመሰሉ ፍልልያት ኣለና። ካባናስ መን ይዕወት ትብል? ሃገረይ ዝበለ። መቸም ኣዴታት ኤርትራ ኣብ ኤውሮጳ ይኹን ኣብ ካልእ ክፍለ ዓለማት ዝገብርኦ ዘለዋ ፍሉጥ እዩ። ገሊአን ደቀን ኣጥፊአን የእውያ፣ ገሊአን ድማ ደቀን ሓቒፈን የዕልላ። ነተን ዘይስንኻ ሑጻ ቆርጥመሉ ዝዓይነቱ ዝሓስባ እስኪ ገለ በለልና። ኣብኣ ከለኻ ድማ ነቶም ኣንድነታውያን ገለ በለልና እስኪ። መደብ ዋጋ ይብሉን ተመንዚዕካ በዲ፣ ኣይኣኽለናን ይበሎም ጎደሎ መኣዲ። ባይ በል ብብረት ኣንጻር ግጉይ ፍርዲ። ናጽነት ብጣዕሚ ኢኻ ትጸቕጠላ። እስከ ብዛዕባ ናጽነት ገለ በለና። ናጽነት ክብረት ዘለኣለም። እታ ንስኻ ትኣምነላ ኤርትራ መን እያ? እንታይ ዘጠቓለለት እያኸ? ሓማሴን ስራዬ ኮለጉ ዘይደንክል፣ ሓማሴን ስራዬ ኮለጉ ዘይደንክል፣ ሰምሃር ሰንሒት ባርካ ጋሽ ኩሉ ንሳሕል። ኦኬ እሞ ባርያ፣ ከየብዝሓልካ፣ ንህዝቢ ኤርትራ ብፍላይ ድማ ነቲ መንእሰይ ትብሎ እንተለካ።